ሽመይ ኣድያም ተወልደ እየ ዝበሃል ካብ ቬስትሮስ እየ መፅአ። እታ ኣብ ቬስትሮስ ደላ ኬቭሮን ቸርች ማለት እዩ። ሎሚ ኣብዚ ናይ ሳልሳይ ዙር ተምሃሪት እየ ናይ ሰርቲፊኬት። ንዓይ ብዙሕ ተሪፍለይ ኣነ ብዙሕ ተማሂረ ኣምላኽ መስገን። ካብ ዝተምሃርክዎ ቃል ዘለዎም ሰባት ወይ ከዓ ቃል ዝመፀሎም ሰባት ከመይ ከመይ እንታይ ክገብሩ ኣለዎም ዝብል ትምህርቲ ፅቡቕ ነይሩ? ብጣዕሚ ሰፊሕ ትምህርቲ ነይሩ። እንታይ ክገብር ከም ዘለኒ ወይ ከዓ ቃል ዝመፀሉ ሰብ እንታይ ክገብር ከም ዘለዎ እንታይ ክዳለዎ ከም ዘለዎ ተማሂረ። እንደገና ስለምንታይ ከሰብ ይመሃር ትምህርቲ መፅሓፍ ቅዱስ ንምንታይ ኣድለየ ዝብል ከዓ ነዊሕ ተማሂርና። ብሓቂ ሰብ ትምህርትስ ክመሃር ኣለዎ። ትምህርቲ ተዘይተማሂሮስ ከመይ ከም ዘገልግል ከማን ኣይፈልጥን እዩ። ስለዚ እቲ ትምህርቲ ኣገዳሲ እዩ ማለት እዩ። ትምህርቲ ሰብ ክመሃር ከም ዘለዎ ከተባብዕ ይፈቱ። እንደገና ብዛዕባ ፀጋን ሕግን ከዓ ፅቡቕ ተማሂርና ኣምላኽ መስገን። ፀጋን ሕግን ፈሊና እንተዘይፈሊጥናዮስ ዋላ ከቢድ እዩ። ንኣብነት እቲ ሕጊ ቅዱስ ምዃኑ እቲ ሕጊ ካብ ኣምላኽ ምዃኑ ፅቡቕ ጌርና ተማሂርና፣ ግን በቲ ሕጊ ሰብ ክፀድቕ ከም ዘይክእል ከዓ ፅቡቕ ጌርና ፈሊጥና ማለት እዩ። ብፀጋን ብእምነት እኒኹም ዝደሓንኩም ካእናታትኩም ዝኾነ ግብሪ የለን ከም ዝብለና ማለት እዩ። ብሓፈሻ ግን ብዛዕባ እዚ ኣፖስቱል ከዓ ክዛረብ ይደሊ። ኣፖስቱል እግዚኣብሄር ይባርኮ፣ ህያብና እዩ፣ በረኸትና እዩ። ኣነ ብጣዕሚ እየ ዝፈትዎ። ዋላ ቅድም ብዙሕ ምስኡ ከይተምሃር ከለኹስ ኣብ ቪድዮ ስለ ዝረእኽዎ ጥራሕ ፈትዎ ነይሩ። ስለምንታይ ትምህርቱ ደስ ይብለኒ ነይሩ፣ ኣገልግሎቱ ደስ ይብለኒ ነይሩ። ዘውፅእ ትምህርቲ ናብ ክብሪ ዘውፅእ ናብ ኣምላኽ ጥራሕ ዘጠምት ናብቲ ናይ እግዚኣብሄር ክብሪ ዝእቱ ዝተገበረልካ ዘፍልጥ ነቲ መስቀል ኣምላኽ ከዓ ብጣዕሚ ዘጉልሖ ዝምፍሮ ስለ ዝኾነ ኣዝየ ዝፈትዎ። ሕጂ ከዓ ብዝበለፀ ኣዝየ ፈትዮ ማለት እዩ። ምክንያቱ ኣነ ካብኡ ብዙሕ ተማሂረ ኣለኹ፣ ብዙሕ ከዓ ተባሂር ተባሪኸ ኣለኹ። ንብዙሓት ክትምሃሩ ከዓ የተባብዕ፣ ንዓይ ጠቂምኒ እዩ። ንዓኹም ከም ዝጠቕመኩም ከዓ ይኣምነ። ብፀንሐ ቃል ፀጋ ክርስቶስ ከም እተሃነፅኩም ሙሉእ እምነት ኣሎና። ንሰፍሐ ቃል ፀጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምፅሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መፅሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና፣ ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎት ስለ ዘሎና ኣብዛ ኣብ ስክሪን ዘሎ ኣድራሻ ጌርኩም ብኣካል መፅኹም ክትካፈሉ ብኽብሪ ንዕድም። ከምኡ ውን ብሃዋርያ ሓነሽም ዝተዳለወ መፅሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁፅሪ ይርከቡና። እዚ ናይ ፀጋ ኣገልግሎት ናብ ብዙሓት መታን ክበፅሕ እጃምኩም ብምምርካት ተኻፋልእ ዝበረኸት ክትኮኑ እትደልዩ፣ ናይዚ ሚኒስትሪ ፓርትነርሽፕ ወይ ሓቢርኩም ኣየቲ መታን ክትኮኑ ኣብ ኬብሮን ፓርትነርሽፕ @gmail.com ብምፅሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና። ንስኻትኩም ብሩኻት ይኹም።